ሰላም ኣምላኽ ምሳኹም ይኹን ኣብ ኩሉ ኩርናዓት ዓለም ዘለኹም የሕዋትና። እዞም ትርእይዎም ዘለኹም ቆልዑ ኣርሴማ፣ ሰሰን፣ ናታን ይበሃሉ። ወላዲኦም ከኣ ሰለሙን ሃብቶም ይበሃል። ሎማዓንቲ ኣኪብና ዘሎ ጉዳይ ወላዲኦም ሰለሙን ሃብቶም ብዘጋጠሞ ናይ ደም ካንሰር ንወፃኢ ሃገር ከይዱ ኣብ ታይላንድ ክሕከም ልዕሊ ዓቐን ልዕሊ መጠን 150,000 ዶላር ስለ ዝሓተትዎ፣ ከምቲ ልሙድ ተሓጋጊዝና ነዚ መንእሰይ ሓውና ኣቦ ደቁ ንክኸውን ንክንሕግዞ ኢልና ኢና መፂና ዘለና። ስለዚ ብመጀመርያ፣ ኣቐዲምኩም ንትገብርሉ ምትሕብባር እግዚኣብሔር ኣምላኽ ዘውፃእኩሞ ዘበለ ብምሉኡ ዕፅፍን ዕፅፍፃፍን ገይሩ ይተክኣልኩም። ህዝብና ክሳብ ሕጂ ዝረብረበ ህዝቢ ኣይኮነን። ሂቡ ኢዱ ዘይምናዕ ዘይረብረበ ህዝቢ እዩ። ስለዚ ከምቲ ኩሉ ግዜ ንገብሮ፣ ነዞም ምጭዋት ህፃናት ረኣይዎም እሞ፣ ምስ ወላዲኦም ሓንቂቖም ኣብቲ ዝብጻሕ ደረጃ መታን ክበጽሑልና፣ ነዛ ኣጋጢማቶ ዘላ ሽግርን መሰናኽልን ከኣኒ ብህዝቡን የሕዋቱን ተሓጊዙ መታን ክሓልፋ፣ እዘን ገንዘብ ኢደይ ኢድካ ኢልና ከነዋጽአን ነዚኣ ክንምሕጸነኩም ኢልና ኢና መጺና ዘለና። ተሓቲትዎ ዘሎ መጠን ገንዘብ ከም ዝነገርኩም ኣዝዩ ብዙሕ እዩ፣ ክሳብ 150,000 ዶላር ማለት እዩ። ስለዚ ነዛ ቪድዮ ዝረኣያ ዘበለ ሰብ ኩሉ ሼር እንተ ደኣ ገይርዋ፣ ነዛ ቪድዮ ዝረኣያ እሞ ከኣ ክሕግዝ ዝኽእል ሰብ ኩሉ ሓሙሽተ ትኹን 10 እንተ ደኣ ኣዋጺኡ፣ 50 ለሚን ንሓደ ሰብ ሸኽሚ እየን፣ ን50 ሰብ ግን ጨና ስለ ዝኾና ኣብ ኩላትና ተኻፊለን ኣይውጽዓናን እየን። ንዕኡ ግን ልዕሊ ዓቕሙ ኮይነንኦ ኣለዋ። ስለዚ፣ እቲ ኣጋጢምዎ ዘሎ ሕማም ከኣ ናይ ደም ካንሰር ምስ ምዃኑ፣ ጸቕጥታት ይኹን፣ ጭንቀት፣ ጸገማት ክጻወር ዝኽእል ኣይኮነን። ስለዚ፣ ነዚ ሓውና ነዚ ኣትይዋ ዘሎ ጸገም ነሳግሮ፣ ንሕና ኢና ኣብ ትሕቲ እግዚኣብሔር ኣለናልካ ንበሎ፣ ንሓግዞ፣ ኣብ ጎኑ ንኹን፣ ሞራል ንሃቦ። ክትሕግዙ ንእትደልዩ ሰባት ኣብ ታሕቲ ጎፋንድሚ ሊንክ፣ ቁጽሪ ቴሌፎናት ይኹን ኣካውንት ናይ ኣዲስ ኣበባ ክንጽሕፈልኩም ኢና። ኩላትኩም ኣብ ጎኑ ብምዃን ኣለናልካ ንበሎ። ሼር ምግባር ከኣ ህይወት ሰብ ከድሕን ዝኽእል እንተ ደኣ ኮይኑ ንዓና ክሳራ ስለ ዘይብሉ፣ ሓንቲ ግዜ ብምጥዋቕ ሼር ጌርና እቶም ክንሕግዝ ዘይከኣልና ናብ ክሕግዝ ዝኽእል ሰብ ከነብጽሓ ብሽም እግዚኣብሔር ኣምላኽ ይምሕጸነኩም ኣለኹ። ኤርትራውያን ኣሕዋተይ፣ ኣነ ሰለሙን ሃብቶም ይበሃል። ተወሊደ ዝዓበኹሉ ሰሳሕ ዓላ ንዞባ ደቀምሓረ እዩ። ጃ ክቡራት ኣሕዋተይ፣ ኣነ ብዘይፈለጥኩ ሕማም ኣብ ውሽጢ ነብሰይ ክሳቐ ብምጽናሕ፣ ሕጂ ካብ ትሕቲ ሕክምና ክመላለስ ብምጽናሐይ፣ ዝወሪዱ ዘሎ ናይ ደም ካንሰር ስለ ዝሓመምኩ፣ ሕጂ ኣሕዋተይ ኣብ ኩሉ ኩርናዕ ዘለኹም፣ ከምቲ ናይ ቀደምኩም ኢደይ ኢድካ ኢልኩም ንክትሕግዙኒ ብጋብ ልበይ ይልምን ኣለኹ። እዛ ትሪእኒ ዘለኹ ኣቦ ሰለስተ ቆልዑ እየ። እዚኦም ኣቦ ቆልዑ ክኸውን ኣሕዋተይ ኩላኹም ክትሕግዙኒ ይሓትት ኣለኹ ኣሕዋተይ። ኣብ ስራሕኹም ኣሳልጦን ኣብ መነባብሮኹም ጥዕናን ሰላምን ራህዋን ክኾነልኩም እምነ ኣሕዋተይ። እዚኣ ህይወተይ ክተድሕኑኒ ካብ ልቢ ይልምን ኣለኹ። እቲ ዝተሓተትክዎ መጠን ገንዘብ ከኣ ልዕሊ ፋሚሊን ልዕሊ ቤተሰበይን ስለ ዝኾነኒ፣ እቲ መጠን ገንዘብ 150,000 ዶላር ስለ ዝኾነ፣ ሕጂ ወጻኢ ሃገር ከድካ ክትሕከም ክትድሕን ተኾንካ ስለ ዝተባልኩ፣ ልዕሊ ዓቕመይ ስለ ዝኾነ፣ ኣሕዋተይ፣ ኩሉ ኩርናዕ ትርከቡ፣ ሓግዙኒ ይብል ኣለኹ። ሕሰም ኣይትርከቡ። ሰላም፣ ገበርቲ ሰናይ ኩላትኩም። ኣነ ዮሃና ተስፋጽዮን ይበሃል። ተወሊደ ዝዓበኹሉ ደቀምሓረ ሃዳሙ ኮይኑ፣ ኣብዚ ሰዓት እዚ ከኣ ኣብ ኣዲስ ኣበባ ይርከብ። ከምዚ ኢልና እንዳነበርና ከለና ከኣኒ ዘይተሓሰበ ዘይተፈልጠ ሕማም ከኣኒ ውሽጢ ውሽጢ ክሰርሓሉ ድሕሪ ዝጸንሐ ሓሙሽተ ወርሒ ሙሉእ ኣብ ትሕቲ ሕክምና ድሕሪ ምጽናሕ፣ ሕጂ ከኣኒ እቲ መወዳእታ ሪዛልት ከኣ ናይ ደም ካንሰር ተባሂሉ ንታይላንድ ከይዱ ሕከም ከኣኒ፣ እቲ ገንዘብ ከኣኒ ካብ ዓቕምናን ካብ ዓቕሚ ቤተሰብን ካብ ዓቕሚ ፈተውትን ካብ መጠን ንላዕሊ ስለ ዝኾነ፣ 150,000 ዶላር እዩ ዘድልየኩም ታይላንድ ከይዱ ክንሕከም ዝያዳ ሕክምና ተባሂሉ እሞ፣ ኣሕዋተይ ክትሕግዙኒ ከኣ ብልቢ ይሓትት። ምኽንያቱ ኣቦ ደቀይ ኮይኑ ደቀይ ክዕብየለይ፣ ኣቦ እዞም ሰለስተ ቆልዑት ህፃውንቲ ገና ካብ 10 ዓመት ዘይሓለፉ ስለ ዝኾኑ፣ ቁሩብ ሰለይ ከብለኒ። እዞም ደቀይ ከኣ ኣብ ዝብጻሕ ክበጽሑለይ። ሰላም ሰላም ክቡራት ኣሕዋት፣ ከምዚ ክበሃል ዝጸንሐ ሓውና መንእሰይ ሰለሙን ኣብ ከቢድ ናይ ካንሰር፣ ናይ ደም ካንሰር ሕማም ይርከብ። እዚ ኸኣ ክሪቲካል ዝኾነ እዋን እዩ ዘሎ ማለት እዩ። ኣብዚ ዓዲ ብኬሞ ክሕከም ጸኒሑ፣ እዚ ኸኣ ንህይወቱ ከድሕኖ ኣይክእልን እዩ፣ ከጻንሖ እዩ ዝኽእል። ሕጂ ኸኣ ኣስታት 150,000 ዶላር ተባሂሉ ኣብ ባንኮክ ታይላንድ ከይዱ ክሕከም ነቅለ ተከላ ክገብር ወይ ከዓ እዚ ናይ ኣንጉዕ ትራንስፕላንት ክገብር ስለ ዘለዎ፣ ኩላህና ኣሕዋት ኢደ ኢድካ ክንብል ብትሕትና ንላቦ። ካብዚ ብምቕጻል ከኣ ከምዚ እግዚኣብሔር ዕሽር ክንከፍል ይእዝዘና እዩ። ሶ ቃል ኣምላኽ መታን ከይነዕብር ካብታ ዘላትና ዕሽር ብምኽፋል ተኻፈልቲ እዚ በረኸት ክንከውን ከኣ ብትሕትና እሓትት። የቐንየለይ። ሰላም ሰላም ክቡራት ኣሕዋት፣ ኣኣብ ዘለኹሞ ጥዕናን ሰላምን እንዳተመነኹ፣ ንሰለሙን ሓውና ዓዓቕምና ክንሕግዞ ንላቦ። ኩላትና እቶም ብገንዘብ ክንሕግዝ ዘይንኽእል ከኣ ሼር ንግበር። በጃኹም ሼር ንግበር። ሼር ምግባር ዓቢ ነገር እዩ። የቐንየለይ። ሕራይ ከምቲ ዝሰማዕኹሞ እንድዩ ኩሉ፣ ሰለሙን ንዓይ ዓቢ ሓወይ እዩ። ሕጂ።